ኣብ መሬት ይኹን ማኾይ ሓመድና ኣሕሊፍና ኣይንህብን ንጠብ ማይ ባሕርና። ስለዚ ድማ እዩ ተሰኪምናዮ ብረት መስዋእቲ ከፊልና ዕርቡን ናይ ሓርነት። ሓማሴን ሰራየ ኮለጉ ዘይደንከል፣ ሓማሴን ሰራየ ኮለጉ ዘይደንከል፣ ዘምሃር ሰልፊት ባርካ ጋሽ ኩሉ ምሳሕል፣ ንዑ ንተኣከብ ጉዳይና ነዕልል። ክቡራን ተኸታተልቲ መደብና፣ ከመይ ውዒልኩም፣ ከመይ ሓዲርኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ትንሳኤኻ እዩ ናይ ሓርነት ደወል። ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ። ናይ ሓባር ጉዕዞ እዩ ዝሓሰረ መንገዲ። ክቡራን ተኸታተልቲ መደብና፣ ሬድዮኹም ሬድዮና ሬድዮ ድምፂ ሓርነት ኣብ FM 88 ሜጋሃርዝ ዝርከብ ኮይኑ፣ ኩሉ ግዜ ቀዳም ቀዳም ብቋንቋ ትግርኛን ዓረብን ዝፍኖ መደቡ እንሆ ይጅምር። ሎሚ ይኹን ጽባሕ ከምቲ ዝሓለፈ ኣይርከብን ሰላም መግዛእቲ ከይተረፈ። መደብኩም መደብ ድምፂ ሓርነት ኣህጉራዊ ውህደት ሃገረ ሽወደን ዝርከብ ብሓልዮት ኣባላት ሰልፊ ዲሞክራሲ ህዝቢ ኤርትራ ጨንፈር ቁጽሪ 2 ሃገረ ሽወደን ዝፍኖ መደብ ሬድዮ እዩ። ሓማሴን ሰራየ ኮለጉ ዘይደንክል፣ ሓማሴን ሰራየ ኮለጉ ዘይደንክል፣ ሰምሃር ሰንሒት ባርካ ጋሽ ኩሉ ንሳሕል፣ ንዑ ንተኣከብ ጉዳይና ነዕልል። ብምቕጻል ክቡራን ተኸታተልቲ መደብና፣ ምስ ናይ ሎሚ መደባትና ንምልላይ ዝኣክል ቀዳማይ ከምቲ ልሙድ ሰሙናዊ ዜና ክህሉን ከምኡ ከዓ ርእሲ ኣንቀጽ ሰልፊ ዲሞክራሲ ህዝቢ ኤርትራ፣ ከምኡ እውን ኣገዳሲ ግጥሚ፣ ብምውሳኽ ኣገደስቲ መሃርቲ ዜማታት ናይ ስውእ የማነ ከምኡ እውን ካልኦት ክንቕርብ ክንፍትን ኢና። ቀቢላ ወጊድ ንፍንጫል ናይ ጥፍኣት ታኼላ ሓንቲ ሓሳብ ትኹን ሃገርና እኹላ። እቲ እነንብቦ ርእሲ ኣንቀጽ ሰልፊ ዲሞክራሲ ህዝቢ ኤርትራ ካብቲ ኣገዳሲ መሰል ምውሳን ኣብ ጉዳዩ ዝተነፍገ ህዝቢ ዝብል መሃሪ ዝኾነ፣ ኣንቀሳቓሲ ዝኾነ፣ መነቓቕሒ ዝኾነ ከዓ ከነንብብ ክንፍትን ኢና። ከምኡ እውን ኣቐዲምና ናይ ሓዘን መግለጺ ኣለና። ብምቕጻል ቀጥታ ክሰምዑና ምስ ትደልዩ ሕጂ ላይፍ ብፌስቡክ ንሰዶ ኣለና። ከምኡ ከዓ ድሕሪ ምውዳእ መደብና ኣብ ሓርነት ኦርግ ኣቲኹም ወይ ከዓ ድምፂ ሓርነት ኣቲኹም፣ ብዩቱብ ቀሪፅና ክነስምዓኩም ስለ ዝኾንና ኣያ ነዘኻኽር። ቀጺሉ እውን ኣገዳሲ ምስ ዝኸውን ናይ ስቱድዮና ቁጽሪ ስልኪ 0312619 ካብ ውሽጢ ሃገረ ሽወደን፣ ካብ ወጻኢ ምስ ዝኸውን ከዓ 0046312690 ሓሙስ ናባና ክሕዝ ሓንጎፋ ኢልና ንቕበሎ። ብምቕጻል ናይ ሎም መደብና ብቋንቋ ትግርኛ ጥራሕ ክኸውን እዩ። ምኽንያቱ ናይ ስራሕ ኩነታት ስለ ዘጋጠሞ ናይ ዓረብ፣ ስለዚ ናይ ሎም መደብ ዘቕርቡን ዘዳልውን ባይረ ገብረወልድን ፀሃይ ቀረታን ኢና። ሰናይ ምክትታል ብምባል ድሕሪ ቁሩብ ደቓይቕ ኣብ ኣርእስቲ ዜና ክኣቱ እየ። በላይ ሰላም ንስዩ፣ በላይ ናጽነት፣ በላይ ሰላም ንስዩ፣ በላይ ናጽነት። ቁኑዕ ውግእ ዝኸፍል መስዋእትነት፣ ቁኑዕ ውግእ ዝኸፍል መስዋእትነት። በላይ ሰላም፣ በላይ ናጽነት፣ ቁኑዕ ውግእ ብሓርበኝነት። በላይ ሰላም፣ በላይ ናጽነት፣ ቁኑዕ ውግእ ብመስዋእትነት። ኣርእስተ ዜና ዕለት 9 ጥሪ 2021 ዓመተ ምህረት ፈረንጂ። ናይ ሓዘን መግለጺ ሓደ ካብ ዓበይቲ ካድርስ ጠቕላላ ማሕበር ሰራሕተኛ ኤርትራውያን ዝነበረ ኣደም ሓስሪ ብሞት ተፈሊና። ካልኣይ፣ ሽወደን ጨንፈር ቁጽሪ 1 ሃገረ ሽወደን ስሩዕ ኣኼብኡ ኣካይዱ። ኢትዮጵያ ኣብዚ ዝኸይድ ዘሎ ወረ ማእከላይ መንግስቲ ፌደራል እየ በሃሊ ኣብ ኢትዮጵያ ዘሎ፣ ከምኡውን ክልል ትግራይ ክልቲኦም ተዓዊትና ይብሉ፣ ግን እቲ ሓቂ እንታይ ከም ዘሎ ብሳልሳይ ኣካል ዘይረጋገጽ ዝተደጋገመ ዜና ይመጽእ ኣሎ። ግን በኣሎም ብኣፎም ዝበልዎ ሰራዊት ኤርትራ ኣብ ትግራይ ዝኣተወ ብሰራዊት ኢትዮጵያ ተሓቲቱ ደይኮነስ ባዕሉ ብኢደወነኑ ከም ዝኣተወ ክብል ሜጀር ጀነራል በላይ ስዩም ዝተባህለ ናይ ፌደራል ሓቢሩ። ቺጋሊ፣ ሩዋንዳ ማለት እዩ፣ ኣፍሪቃውያን ሃገራት ናይ ነጻ ንግዲ ዞባ ብወግዒ ከካይዳ ከም ምዃና ኣውጀን ዝብሉ ክኾኑ እዮም። ዜና ብዝርዝር። ናይ ሓዘን መግለጺን ናይ ሓዘን ተኻፋልነትን። ነፍስሄር ኣደም ሃስሪ ሓደ ካብቶም ካብ ነዊሕ ዓመታት ኣብ ተጋድሎ ሓርነት ኤርትራ ዝተሰለፉ ዕባይ ሃገረ ሱዳን ኮይኑ፣ ብሃገራዊ ኒሕ ከኣ ኣብ ተጋድሎ ሓርነት ኤርትራ ተሰሊፉ፣ ኣብ ጠቕላላ ማሕበር ሰራሕተኛታት ኤርትራ ከም ካድር ኮይኑ ዝተቓለሰ፣ ሓደ ካብቶም ንቓባዊ ትምህርቲ ኣብ ሱርያ ዝተማህሩ ኮይኑ፣ ህርኩት ግደ ዝነበሮ ለዋህን ተዋዛያይን ምቕሉል ዝኾነ፣ ብዕለት 6 ጥሪ 2021 ኣብ ሃገረ ግብጺ ካይሮ ከም ዝዓረፈ ተፈሊጡ። ንስድራ ቤቱ ጽንዓት ሂቡ፣ ንዕኡ ከኣ ረቢ ኣብ ገነቱ ክቕበሎ እናተመነና፣ ከም ሬድዮ ድምጺ ሓርነት ኣህጉራዊ ውህደት ናይ ሓዘን ተኻፈልቲ ምዃንና ንገልጽ። ሽወደን። ጨንፈር ቁጽሪ 1 ኣብ ሰልፊ ዲሞክራሲ ህዝቢ ኤርትራ ሃገረ ሽወደን ብዕለት 2 ጥሪ ፈለማ ኣኼብኡ ናይዚ ሒዝናዮ ዘለና ሓድሽ ዓመት 2021 ኣካይዱ። እቲ ኣኼባ ብዘመናዊ መራኸቢ ብዙሓን ዝተሰላሰለ ክኸውን ከሎ፣ ዳርጋ መላእ ኣባላት ጨንፈር ዝተሳተፍዎ ምንባሮም ከኣ ተሓቢሩ። ኣኼባ ኣብ ሰለስተ ኣጀንዳታት፣ ቀዳማይ ሌላ ምስ ሓደስቲ ኣባላት ጨንፈር፣ ካልኣይ ህሉው ኩነታት ሃገርናን ዞናናን፣ ሳልሳይ ዓመታዊ ጉቡኣት ኣባላት ምርኣይ ዝብሉ ምንባሮም ከኣ ተፈሊጡ። ኣኼባ ብተሰርዑ ዛዕባታት መሰረት ድሕሪ ሕድሕዳዊ ምልላይን ምፍላጥን ቀጥታ ናብ ዝያዳ ኣሻቓልን ኣገዳስን ዝኾነ ህሉው ኩነታት ሃገርናን ዞናናን ዝብል ካልኣይ ነጥቢ ቅድሚ ምስግጋር፣ መጀመርታ ኣቦ ወንበር ጨንፈር ብጻይ መድሃኔ ረኣዮ እንቋዕ ናብዚ ኣኼባ ብሰላም መጻኹም ድሕሪ ምባሉ፣ ኣኼባ ካብቲ ዝገብሮ ዝግብኦ ዝነበረ ዕለት ደንጉዩ ይካየድ ምህላዉ ንኹሉ ርዱእ ኮይኑ፣ ናይዚ ቀንዲ ምኽንያት ከኣ ብመሰረት እዚ ሓድሽ ወራር ናይ ኮቪድ 19 ብሰሪ እቲ ኣብ ኢትዮጵያ ዝተወልዐ ኲናት ሰልፊ ብልጽግና ዝበሃል ምምሕዳርን ክልል ትግራይን ኢድ ኣእታውነት ኢሳያስን ተደማሚሩ ግዜና ክበልዖን ኣድህቦና ናብ ከተኩረሉ ዝኽእል ከኣ ክኢሉ እዩ ክብል መእተዊ ቃል ንተሳተፍቲ ኣቦ ወንበር ኣቕሪቡ። ድሕሪኡ ቀጥታ ኣብቲ ዝካየድ ዘሎ ኲናት ናይ ዞና ሃገርና ምእታው፣ ብፍላይ ቀዳማይ ሚኒስተር ኢትዮጵያ ንኢድ ኣእታውነት ኢሳያስ ካብቲ ዝጀመርዎ ናይ ሓባር ኲናት ንኸድሕኑ ኣብ ዝተፈላለዩ ሃገራት ማሕበራት ናይ ዜና ማዕኸናት ዝተረኽበ ምንጪ ሓበሬታ ከም ዘረጋግጾ ግን ኣባላት ጨንፈር ብናይ ሓባር ምርዳእትን ዕግበትን ምብጽሖም ይፍለጥ። ብፍላይ ከኣ ብጻይ መንግስተኣብ ኣስመሮም ኣባል ፈጻሚ ሽማግለ ሓላፊ ቤት ጽሕፈት ውደባን ኣብቲ ኣኼባ ተሳቲፉ ብምንባር ዝያዳ ነቲ ኩንነት የሀብቲምዎ። ኣኼባ ጨንፈር ሰልፊ ዲሞክራሲ ህዝቢ ኤርትራ ቁጽሪ 1 ኣብ ዝካየድ ዘሎ ኲናት ንዝቐመጦ ሚዛንን እውን ደጊፉ። ይኹን እምበር፣ እቲ ዝኸይድ ዘሎ ኲናት፣ እቲ ልኡላውነት ሃገር ተዋሒጡሉ ዘይፈልጥ ተረፍ መረፍ ናይ ዝሓለፈ መራሕቲ ስርዓት ኢትዮጵያ ዓስኪሮም ኣብ ውሽጢ ሃገርና ይኣትዉ፣ ምስ ሰራዊት ኢሳያስ ኮይኑ ንህዝቢ ትግራይ ይቐትልን ይዘምትን ህዝባዊ ትካላት የፍርስን ስለ ዘሎ፣ ንልኡላውነትና ኣዝዩ ወይ ከኣ ብዕምቆት ኣብ ምልክት ሕቶ የእቱ ምህላው፣ ሰልፍና ኪኖቲ ኣቐሚጥዎ ዘሎ ሚዛን ንክኸይድ ኩሉ ዓቕምታት ዝከኣሎ ክገብር ከም ዘሎን ኣኼበኛ ለበዋኡ ኣመሓላለፈ። እዚ ምስ ካልኦት ውድባት ሰልፍታትን ብሓባር ንክሰርሕ እነካይዶ ዘለና ጻዕርታት ኣብ ቦትኡ ኮይኑ፣ ንእዋናዊ ጉዕዞ ቃልሲ ሰልፍና የዛሕትልን ግዜ ከይበልዕን ኣኼበኛታት ስክፍትኦም ከኣ ኣስሚሮምሉ እዮም። ኣብ መወዳእታ፣ ተሓዝ ገንዘብ ጨንፈር ዓመታዊ ግቡእ ኣባላት ሰልፊ ተሓቲቱ ክምልስ ከሎ፣ ዳርጋ ኩሉ ኣባል ጨንፈር ናይ ዓመታዊ ግቡኡ ዘማልአ ከም ዝኾነ ሓቢሩ። ፈላሚ ኣኼባ ጨንፈር በዚ ብሰላም ምፍልላይ ከም ዝተኻየደ ተፈሊጡ። ኢትዮጵያ። ሰራዊት ኤርትራ ኣብ ናይ ትግራይ ዝኣተዉ ሰራዊት ኢትዮጵያ ሓገዝ ተሓቲቱ ዘይኮነ ባዕሉ እዩ ክብል ሜጀር ጀነራል በላይ ስዩም ሓቢሩ። ሰራዊት ኤርትራ ናብ ትግራይ ዝኣተወ ብሰራዊት ኢትዮጵያ ሓገዝ ተሓቲቱ ዘይኮነስ ባዕሉ እዩ ክብል ኣዛዚ እቲ ሰሜን ሰራዊት ኢትዮጵያ ዘሎ ሜጀር ጀነራል በላይ ስዩም ገሊጹ። እቲ ጀነራል ምስ ህዝቢ መቐለ ኣብ ዝገበሮ ዘተ፣ ዶብ ክሕሉ ዝወፈረ ሰራዊት ሰሜን እዚ ብህወሓት ድሕሪ ዝተኸፍሎ መጥቃዕቲ ነብሱን ዶቡን ክከላኸል ኣብ ዘይክእለሉ ደረጃ ድሕሪ ምብጽሑ፣ ሰራዊት ኤርትራ ናብ ባዕሉ ጥሒሱ ከም ዝመጽእ ኣረዲኡ። ጀነራል በላይ ብተወሳኺ ናይ ባዕዲ ዝብሎ ሰራዊት ኤርትራ ናብ ኢትዮጵያ ምእታው ብጣዕሚ ዘጉህን ሳዕቤኑ ድማ ንኽንፈልጦ ኢና ድሕሪ ምባሉ፣ ናብቲ ኩሉ ጸገም ዘውደቐና ግን መን ምዃኑ ትፈልጡ ኢኹም ክብል ንህዝቢ መቐለ ኣገንዚቡ። ግዝያዊ ከንቲባ መቐለ ኣታኽልቲ ሃይለስላሴ ዝተባህለ ብወገኑ፣ ሰራዊት ኤርትራ ናብ ትግራይ ኣትዩ ኣይኣተወን ዘይኮነስ፣ መዓስ ብኸመይ ይወጽእ ይኸውን ዘሎ ክንብል እዩ እቲ ሕቶ ክብል ንህዝቢ እታ ከተማ መግለጺ ክህብ ከኣ ተሰሚዑ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረስ ኣብ ዝገበሮ ዝርርብ፣ ሰራዊት ኤርትራ ኣብ ኣህጉራዊ ቤት ፍርዲ ዝተወሰነሉ ከባቢታት ጥራሕ እተወሰነሉ ኮይኑ፣ ናብ ውሽጢ ትግራይ ከም ዘይኣተወ ምግላጹ ከኣ ይሕብር። እቲ ቀዳማይ ሚኒስትር ኢትዮጵያ ኣንጻር እዚ መንግስቲ ኤርትራ ኣብ ኲናት ትግራይ ዝገብሮ ዘሎ ሓገዝ ብወግዒ ኣመስጊኑ እዩ ባዕሉ። ይኹን እምበር፣ ብዛዕባ ህሉው ሰራዊት ኤርትራ ኣብ ልዑላዊ መሬት ኢትዮጵያ ብንጹር ኣይገለጸን። ኣብይ ኣሕመድ ኣብ ውሽጢ ጉዳይ ዝተፈጥረ ጸገም ብወተሃደራዊ ሓገዛት ጎረቤት ሃገር ንምፍትሑ ዘካየዶ ወተሃደራዊ ወፍሪ ኣብ ፈለማን ኣብ ዝተፈላለዩ ወገናት እታ ሃገር ናእዳን ኣድናቖትን እኳ እንተረኸበ፣ ኣብዚ እዋን እዚ ግን ልዑላውነት ሃገር ኣሕሊፍካ ዝሃበ እናተባህለ ይኽሰስን ይውቀስን ኣሎ። ንሱ ምስ ህወሓት ዝነበሮ ምትፍናን ወጥርን ብሓገዝ ሓደ ንነዊሕ ዓመታት ከም ጸላኢ ክረአ ዝጸንሐ ናይ ጎረቤት መንግስቲ ህግደፍ ወተሃደራዊ መጥቃዕቲ ከካይድ ምልፋኑ ኣብ ልዕሊ ህዝቢ ትግራይ ከቢድ ቅርሕንቲ ኣሕዲሩ ምህላው ብመንገዲ ማሕበራዊ ሜድያታት ዝዝርጋሕ ዘሎ መልእኽትታት እውን መዓልታዊ ይረጋገጽ ኣሎ። ሃገራት ኣፍሪቃ ነጻ ናይ ንግዲ ዞባ ብወግዒ ከም ዝኣወጃ ተፈሊጡ። ብምኽንያት ኮቪድ-19 ተደናጒዩ ዝጸንሐ ኣፍሪቃዊ ናይ ነጻ ንግዲ ዞባ ኣብ ከተማ ጂጋሊ፣ ርእሰ ከተማ ሃገረ ሩዋንዳ፣ ብዕለት 3 ወርሒ 1 2021 ብወግዒ ተኣዊጁ። እዚ ንኤርትራ ጥራሕ ዘይጸንበረ ኩለን ሃገራት ኣፍሪቃ ዝሓቖፈ ናይ ነጻ ንግዲ ዞባ፣ ድሕሪ ምምስራት ማእከል ንግዲ ዓለም ወርልድ ትሬድ ሰንተር እቲ ዝዓበየ ንግዲ ክኸውን ከም ምዃኑ ይፍለጥ። እቲ ብዓርቢ ባሕቲ ጥሪ ብወግዒ ዝተኣወጀ ኣፍሪቃዊ ናይ ነጻ ንግዲ ዞባ ን1.3 ቢልዮን ህዝቢ ኣፍሪቃ ዝሓቖፈ ክኸውን ከሎ፣ ልዕሊ 3.4 ትሪልዮን ዶላር ንግዳዊ ምንቅስቓስ ክህልዎ እዩ። እዚ ናይ ነጻ ናይ ንግዲ ዞባ ከም ዝተመደበሉ እንተሰሪሑ፣ ኣብ 2035 ብሚልዮናት ዝቑጸር ህዝቢ ኣፍሪቃ ካብ ድኽነት ክናገፍ ምዃኑ ይሕብር። ኣህጉራዊ ማዕከን ዜና ገንዘብ ኣመልኪቱ ከም ዝሃቦ ኸኣ፣ ዓበይቲ ንግዳዊ ንጥፈታት ናብ ጎረባብቲ ዘካይድኦ ናይጄርያ ዝኣመሰላ ሃገራት ቁጠባዊ ረብሓታት ከም ዝጸልዎን ከም ዝጽሎን ንምርግጋጽ ኣብቲ ዞባ ድሒረን እየን ተጸንቢረን ዝበለን እዩ። ይቕሬታ። ኤርትራ ግና መጽናዕቲ ንገብረሉ ኣለና ኣብ ምባል ሓሊፉ ኣብ ናይ ነጻ ንግዲ ዞባ ዘይተጸንበረት እንኮ ሃገር ኣፍሪቃ ከም ምዃና ኸኣ ይግለጽ። ሃገራት ኣፍሪቃ ዘለወን ጸገም ውሽጣዊ ምሕደራ፣ ኲናት ሕድሕድ፣ ዘይብቑዕ ትሕተ ቅርጺ ዝኣመሰሉ መሰናኽላት ናብ ነጻ ናይ ንግዲ ዞባ ንምምስራት ዝኽእለን ብቕዓት ጌና ኣየጥረያን ዝብል ጥርጠራያት ሓያሎ ወገናት ይስማዕ እኳ እንተሎ፣ እዚ ተበጺሑ ዘሎ ደረጃ መበገሲ ኮይኑ፣ ብሕጂ ክዕመም ዘለዎ ስራሕ ብዙሕ ምዃኑ ሰበ ስልጣን እቲ ምትእኽኻብ ንማዕከናት ዜና ዓለም ሓቢሮም ኣለዉ። ክቡራን ተኸታተልቲ መደብና፣ እምበኣረይ ናይ ሎሚ ዜናና ኣብዚ ዛዚምና፣ ካብዚ ቀጺለ ምስ ነፍስሄር የማነ ገብረ ሚካኤል ሸያጥ ዓዱ ትብል እዚ ዘይወድቕ ዜማታቱ ናይዚ ጅግና ሓርበኛ ስዉእ ንዑ ከጋብዘኩም እየ። ንስኻ ኢኻ ተጠያቒ ብሓላፍነት። ምሳና ነይሩ ትማሊ ፍክር። ክትብል ኢኻ ጽባሕ የዳው ምስ ሰመረ፣ የዳው ምስ ሰመረ። ፍርሒ ክሕዘካ ሽበራ ራዕዲ፣ ሽበራ ራዕዲ። ይዝንብየካ ኣሎ ሚዛን ህዝባዊ ፍርዲ፣ ሚዛን ህዝባዊ ፍርዲ። ካብ ፈለጥ ተንኮለኛ ሸያጥ ምስጢር ዕሱብ ከልቢ ጎረቤትና፣ ናብ ጸላኢ መጻወድያ ዋልታ ድሕነቱ፣ መሳርሒ ወዲ ጓና ዓንቃፍ ኣሕዋቱ። ፍትሒ ስኢኑ ዝተበተነ፣ ኣብ ዝኸደ ኸይዱ ጌና ዘይቀሰነ፣ መሪርዎ ናብራ ስደት ዝተማሰነ፣ ኣይከሓደን ናብ ናጽነት ምስ ኣመነ። ቀልቢ መሪሩካ ምጻር ስኢንካዮ፣ ምጻር ስኢንካዮ። ከተምስል ዓጢቕካ ስረ ፈቲሕካዮ፣ ስረ ፈቲሕካዮ። ፈታሕ ዕጥቁ ድሩግ መዓንጣ፣ ድሩግ መዓንጣ። ፍሱስ ሓሞት ኣርሓስ ገበታ፣ ኣርሓስ ገበታ። መግዛእታዊ ሕቶ ሒዙ ዝተበገሰ፣ ዓመታት ኣብ ቃልሲ ረስኒ እናተሓመሰ። መግዛእታዊ ሕቶ ሒዙ ዝተበገሰ፣ ዓመታት ኣብ ቃልሲ ረስኒ እናተሓመሰ። ኣለዎ ሓርበኛ፣ ኣለዎ ሓርበኛ፣ ኣለዎ ሓርበኛ፣ ኣገና ዘይደቀሰ። ካብ ልስሉስ መተርኣስ ናብ ኮረሻ ባዕዲ፣ መሬትካ እዩ ጥዑም ባህርያዊ ንዲ። ካብ ልስሉስ መተርኣስ ኮረሻ ባዕዲ፣ መሬትካ እዩ ጥዑም ባህርያዊ ንዲ። ካብ መዓር ጠስምን ሽሻያት ናይ ባዕዲ፣ ሓሞት ሽግር ኣሕዋትካ መኣዲ። ጸላኢ፣ ልኡኽ ቀረባ፣ እብኒ ጸላኢ፣ መቐበሊ ዘረባ። መግዛእታዊ ሕቶ ሒዙ ዝተበገሰ፣ ዓመታት ኣብ ቃልሲ ረስኒ እናተሓመሰ። መግዛእታዊ ሕቶ ሒዙ ዝተበገሰ፣ ዓመታት ኣብ ቃልሲ ረስኒ እናተሓመሰ። ኣለዎ ሓርበኛ፣ ኣለዎ ሓርበኛ፣ ኣለዎ ሓርበኛ ገና ዘይደቀሰ። ካብ ልስሉስ መተርኣስ ኮረሻ ባዕዲ፣ መሬትካ እዩ ጥዑም ባህርያዊ ንእዲ። ካብ ልስሉስ መተርኣስ ኮረሻ ባዕዲ፣ መሬትካ ክቡራን ተኸታተልቲ መደብና እምበኣረይ፣ እዚ ሓርበኛ የማነ ገብረሚካኤል ተዓወት ንብሎ። እዚ ቅድሚ 20 ዓመት ደረፎ ኣበየናይ ግዜ ንዝብል ሕቶ ኸኣ ኣብቲ ነታ ሰፋሕ ተጋድሎ ሓርነት ኤርትራ ምስ ሕጂ ዝኸይድ ዘሎ ወያነ ሓርነት ትግራይ ኮይኑ ተመሳጢሩ ንሃገራዊ ሓይሊ ምስ ኣጥቅዐ፣ እቲ ምስጢራዊ ሕጂ ዝገብሮ ዘሎ እቲ ስርዓት ከኣ ቅድሚ 20 ዓመት ተረዲእዎ የማነ ብኸምዚ ገልጾ። ቴንክ ዩ የማነ ብምባል ካብዚ ቀጺልና ናይ ሎሚ ርእሰ ኣንቀጽ ሰልፊ ዲሞክራሲ ህዝቢ ኤርትራ ናብ ብጻይ ባይረ ገብረወልዲ ከሕልፈኩም እየ። መሰል ምውሳን ኣብ ጉዳይ ዝተነፍገ ህዝቢ። ርእሰ ኣንቀጽ ሰልፊ ዲሞክራሲ ህዝቢ ኤርትራ። ህዝቢ ኤርትራ ከም ዝኾነ ካልእ ህዝብታት ዓለም ዘይሓልፍን ዘይነጽፍን በዓል ክቡር ባሕሪ ታሪኽ እዩ። ኩሎም ካብዚ ህዝባዊ ባሕሪ ዝወጹ ኣብ ጉዳይ ሃገሮምን ህዝቦምን ተመሳሳሊ ኣተሓሳስባ ዘለዎም ዜጋታት ዝምስረት ፖለቲካዊ ሰልፊ፣ ውድብ፣ ማሕበር፣ ካልእ ምልዕዓልን ካልእ ኣካል ናይቲ ህዝቢ ካብ ምዃን ሓሊፉ ምስ ህዝቢ ናይ ሓደ ቅርሺ ካልኣይ ገጽ እየ ኢሉ ክንየተሉን ክመዓራረሉን ኣይክእልን እዩ። ብኣተሓሳስብኡ ናይ ህዝቢ ተቐባልነት ክረክብ ክጽዕርን ህዝቢ ነቲ የምእምኣኒ እዩ ዝብሎ እምነቱን ከኽብረሉን ከኣ ንቡር እዩ። እቲ ንቐጻልነቱ ከድልዮ እንከሎ ህዝብና ንዘለዎ ፍቕሪ ሃገርን ሰማእታቱ ዘለዎ ዓሚቕ ክብርን መዝሚዙ ንገዛእ ርእሱ ምስ ህዝቢ ክጣበቕ ክደባለቕ ዝህቅን ጉጅለ ህግደፍ ገና ብዘይካ ሓይልን ዓመፅን ኣካል ህዝቢ ኤርትራ ክብሎ ዘኽእል ኣተሓስባ ሕጋዊ ምትእስሳርን የብሉን። ሓደ ምንቲ ህዝቢ ይቃለስ እየ ዝብል ውድብ ወይ ሰልፊ ቅድሚ መላእ ህዝቢ ዝውክል ምፍጣሩ ኣቐዲሙ ምስቶም ውሱናት ኣባላቱ ዘተኣሳስሮ ትካላዊ መስኖ ዝምርሓሉ ቅዋምን ንኸዐውቶ ዝትልሞ ሸቶ ክህልዎ ከኽብሮን ንዘውፅኦ ሕግታት ዘለዎ ምእዙዝነትን ክውስንን ክበቅዕ ይግባእ። ብመንጽር እዚ ክንሪኦ እንከለና እቲ ኣብ ማእከል ጎልጎል ብዘይካ ጉልበት ጥልመት ካልእ እንዶ ዘይብሉ ክንሱ ካልእ ገጽ ናይ ህዝቢ ኤርትራ እየ ክብል ዘይሓፍር ጉጅለ ህግደፍ ነቶም ዝርከቦም ንገለን ኣእሚኑ ንገለን ከኣ ኣደናጊሩ ወይ ብግዜያዊ ጥቕሚ ኣስዲዑ ኣብ ጎኒ ዘሰልፎም ኣባላቱ እኮ ካብ ዝጠልምዎ ነዊሕ ግዜ ኮይኑ እዩ። ነቲ ብሕጋውን ዲሞክራሲያዊ ምርጫ ዘይኮነ ብኢደ ወነኑ ከካብቲ ዝደለዮ ኩርናዓት እንዳቆንጠረ ዘቑሞ መሪሕነታዊ ኣካላቱ ካብ ዝጥንጥኖ እውን ሎምስ ቀደም ኮይኑ እዩ። ናይቲ ዝሽቅጠሉ ጉጅለ ጉባኤ ወይ ናይ መሪሕነታዊ ኣካላቱ ኣኼባ ዝበሃል ቋንቋ ካብ ዘመዝገብ ቀደም ሓኺኽዎ እዩ። ነዚ ዕሙት ኣካይድኡ ዝነቕፉ ኣካላት ከኣ ብኸቢድ ገበን ይኸሶም። ስለዚ ጉጅለ ህግደፍ እንዳተጸልጸለን እንዳደስከለን ቅድም ናብ ጉጅለ እስያስ ወሪዱ፣ ሎሚ ኸኣ እንሆ ኣብ ኢድ ሓደ ውልቀ ሰብ መላኺ ባእታ በጺሑ እዩ። እዚ ኣቐሚጦም፣ በቲ ሓደ ወገን እቲ ጉጅለ ንህዝቢ ኤርትራ ከም ዝውክል፣ በቲ ካልእ ወገን ከኣ ህዝቢ ኤርትራ ናይቲ ጉጅለ መራሒ ብዘመሓላልፎ ውሳኔታት ብዝወስድዎ ጽሉላት ስጉምታት ከም ሳዕቤናቱ ናይ ዝፍጠር ገበን ከም ዝሕተትን ኣምሲሎም ከቕርብዎ ዝፍትኑ ከጋጥሙኻ እንከለዉ፣ ካብ ምግራም ሓሊፉ ዘተዓዛዝብ እዩ። ሕነ ቀራናስ ንጓዕማማት እውን ይበሃል። መብዛሕትኦም ኣሚኖምሉ ድዮም ተገሪሆም ኣባላት እቲ ጉጅለ ዝነበሩ ኤርትራውያን ካብ ዝርሕርሕዎ ነዊሕ ግዜ ኮይኑ እዩ። ምርሕራሕ ጥራሕ ዘይኮነ፣ ምእንቲ ራህዋን ቅሳነትን ህዝቦም ኣንጻር እቲ ጉጅለ ይቃለሱ ኣለዉ። ከምቲ ካብ ብሱል ጥረ ኣይሰኣንን ዝበሃል ግና፣ ኣዝዮም ውሑዳት ገና በቲ ቀደም ዝጀመርዎ ካብ ጭርሖ ንኺድ ጥራሕ ዘይተመልሱ እውን ኣለዉ እዮም። እንተኾነ፣ ናይ ግዜ ጉዳይ እንተዘይኮይኑ፣ እዞም ውሑዳት እውን ነቲ ጉጅለ ራሕሪሖም ኣካል ናይቲ ቃልሲ ምእንቲ ለውጢ ከም ዝኾኑ ዘጠራጥር ኣይኮነን። እቲ ጉጅለ ኣይኮነን ዶ ንህዝቢ ኤርትራ ክውክል፣ ከምቲ ኣዴኻስ ብስም ኣይትወጽዓካ ዝበሃል፣ ነቲ ብዴሞክራስን ፍትሕን ዝቀናጀዎ ጉጅልኡ እውን ከም ዝጠለሞ ካብ ዘመልክቱ ኣብነታት፣ እቲ ኣጀማምርኡ ዝምድናኡ ምስ ቀዳማይ ሚኒስተር ኢትዮጵያ ከም ኣብነት ዝውሰድ እዩ። ነቲ ዝምድና ንምጽብባቑ እኳ ዝምድና ህዝብታት ኤርትራን ኢትዮጵያን ኢልካ ንምጥማቑ እንተፈተነ፣ ናይ ክልተ ህዝብታት ዘይኮነ ናይ ክልተ መራሕቲ ጥራሕ ምንባሩ ንኽቃላዕ ግዜ ኣይወሰደን። መላእ ህዝቢ ኤርትራ ይትረፍዶ ኣባላትን ትካላትን ጉጅለ ህግደፍ እውን ብዘይካ ኣብ ዝኽሪ መዓልቲ ሰማእታት 20 ሰነ ብመደረ ዲክታቶር ኢሳያስ ክጥቀስ እንከሎ እዩ ሰሚዑ። ድሕሪኡ እንተኾነ እውን እቲ ዛዕባ ኣዝዩ ኣገዳሲ ክንሱ ኣብ ኣኼባ ማእከላይ ኮሚቴ ኣብ ርክብ ፈጻሚ ኣካል ናይቲ ጉጅለ እውን ካቢነ ሚኒስተራት ተራእዩ ተወሲኑ ክብል ዘኽእል ሓበሬታን ሞራልን ከም ዘይነበሮን ክሳብ ሕጂ እንተኾነ እውን ከም ዘይብሉ ርኡይ እዩ። ስለዚ እቲ ዝምድና ነቲ ጉጅለ ከም ውዳበ ከም ዘይውክል ንጹር ካብ ዝኾነ ንህዝቢ ኤርትራ እውን ከም ዘይውክል ዘይምልከት ውሁብ እዩ። ውጽኢቱ ኸኣ ውጽኢቱ እውን ከምኡ እዩ። ጉጅለ ህግደፍ ሓጢኣት ክፍጽም እንከሎ ምእንቲ ምሳኹም ገበን ክኾኖ ፈታዊ ተመሲሉ ከም ቁርዲድ ናብ ህዝቢ ምልሓግን ምጽጋዕን ኣመሉ እዩ። እቲ ጉጅለ ብኸምዚ ዓይነት መህደሚ ክጣበብ ምስቲ ሸፋቱ ባህሪኡ ርዱእ እዩ። ንኣብነት ኣብዚ እዋንዚ ምእታው ሰራዊት ኤርትራ ኣብቲ ኣብ ትግራይ ዝካየድ ዘሎ ውግእ ንህዝቢ ኤርትራ ከም ዝምልከቶ ኣምሲልካ ምግላጹ ንሰምዕ ኣለና። ካብዚ ሓሊፉ እውን እቲ ሰራዊት ኣብ ውግእ ፈጺምዎ ተባሂሉ ዝኽሰስ ዘሎ ስርቂ፣ ቅትለት፣ ምዕናው ትካላትን ንህዝቢ ኤርትራ ከም ዘይውክል ፍሉጥ ክንሱ ብዝውክል ኣምሲልካ ብምቕራብ ክርክር ክትዕን ይስማዕ ኣሎ። እቶም ኣብዚ ተሃዋሲ ዛዕባታት ንግደ ህዝቢ ኤርትራ ብዝምልከት ዝከራኸሩ ዘለዉ ቅድሚ ኩሉ ክግንዘብዎ ዝግብኦም መሰረታዊ ጉዳይ ህዝቢ ኤርትራ ኣብ ገዛእ ጉዳዩ እውን ዝኾነ ይኹን ናይ ምውሳን ተሳትፎ ዘይብሉ ምዃኑ እዩ። ጉዳይ ናይቲ ኢሳያስ ዘጽደቖ ካብ ምዃን ግና ዓዲ ኣይወዓለን። ህዝቢ ኤርትራ ንጉጅለ ህግደፍ ዝቆጻጸረሉ ሕገ መንግስታዊ ትካልን ትካላዊ መራኸብን ዘይብሉ ምዃኑ እውን ግንዛበ ክረክብ ይግብኦ። ህዝቢ ኤርትራ ኣብ ከቢድ ኣርዑት ምልኪ ይነብር ከም ዘሎ ኣይኮነን ዶ ኣብ ድርኹት ሃገርና ዘሎ ተጋሩን ካልኦት ኢትዮጵያውያንን ኣብ ኣዝዩ ርሑቕ ኩርናዓት ዓለም ዘለዉ ወገናት እውን ይፈልጥዎ እዮም። ስለዚ ህዝቢ ኤርትራ ኣብ ዘይወዓሎ ክውንጀል ኣይግብኦን እዩ። ምናልባት ኮነ ኢሎም ሓጢኣት ንጉጅለ ህግደፍ ንምፍኳስ ወይ ንምሕባእ ንህዝብና ኣብ ዘይወዓሎ ገበን ከእትውዎ ነቲ ክቡር ስሙ ክድውንዎ ዝህቅኑ ወገናት እንተልዮም ኣይፋልኩምን፣ ናብ ልብኹም ተመለሱ ኢና እንብሎም። ክቡራን ተኸታተልቲ መደብና እምበኣር ርእሰ ኣንቀጽ ሰልፊ ዲሞክራሲ ህዝቢ ኤርትራ። ኣገዳሲ ርእሰ ኣንቀጽ ናይ ሰልፊ ዲሞክራሲ ህዝቢ ኤርትራ ቁኑዕ ሚዛን ዝሓዘለ ኣገዳሲ ኮይኑ፣ ካብዚ ምቕጻል ቅድሚ ኣብ ዜማ ምእታወይ ሓንቲ ኸኣ ነዚ ግናይ ስርዓት ህግደፍ ብግጥሚ ዝገለጾ ሓውና እስኪ ንስማዕ። ተሓዚ ቬሎ ሃገር ዘባደመ፣ ኣቦታት ዘህጠመ፣ ኣዴታት ዘቖዘመ፣ ህፃናት ዘዘኽተመ፣ ዕድመ መንእሰያት ዘህደመ፣ ብኣልማማ ዝለኻኸመ፣ ኣብ ዝበልዓሉ ጻሕሊ ዝሸነ፣ ስንኩላን ኲናት ዝረሸነ፣ ኣቦታት እምነት ዝቐተለ ዝዳጎነ፣ ኣስከሬን ላምፔዱዛ ዝተጸየነ፣ ንግዳያት ሲና ኤርትራውነቶም ዘይኣመነ፣ ብእሱራት ሊብያ እናሰሓቐ ዝዛነ፣ ኣርካናትን ጋዜጠኛታትን ኣቋስዩ ዝበልዐ፣ ንስደትን ፍልሰትን ዝሃበና እናቐልዐ፣ ብጅምላ መቕዘፍትና እናሰምዐ፣ ሓዘን ዝኸልከለና ብብድዐ፣ ነዴታትና ንውሽጢ ዘንብዐ፣ ነቲ ቀደም ዘንቀዶ ሕጂ ኸግህዶ፣ ገድሊ ሰለስተ ወለዶ ከንቱ ኢሉ እናኸሓዶ፣ ታሪኽና ኸንድዶ ከፍርሰልና ኣጉዶ፣ ክድምረና ምስ ሓራዶ፣ ህዝቢ ክጉዳእ ሃገር ክትግዳዕ፣ ዘብዘብ እናልካ ኾዳዕ ኮዳዕ፣ ደድሕሪ ይሁዳ ዓብ ኸዳዕ፣ ኪኖ ዝደኣ ኣየና እዩ እቲ ምኽዳዕ፣ እምበር ዶ ብጥዕና ነዴገ ምጉራዕ። ሓቂ ኸይርአ ብሓሶት ትኽውሎ፣ ምስ እከይ ለጊብካ ንቕኑዕ ትንጽሎ፣ ንባርነት ኣሜን ኢልካ ትቕበሎ፣ ንሃመማ ንህቢ እዩ ትብሎ፣ በል ዝበሉኻ ትደግም ፓፓጋሎ፣ ጠላዕ ሰብኣይ ተሓዝ ቬሎ። ነዚ ዝተሳቐየ ብቓንዛ ህዝቢ ምልኪ ይኣክል ዝበለ እምቢ፣ ዝተደማመጸ ብቋንቋ ልቢ፣ ከትነኻኽሶ ከም ናይ መስከረም ንህቢ፣ ተሸይጡ ኢልካዮ ብጠቕሚ ብዓስቢ። ኣእምርኡን ልሳኑን ንኽራይ ዝሃበ፣ ብርኳን መላኺ ዝተሓጽበ፣ ዘሎ ዝመስሎ ሕልንኡ ዘዕረበ፣ ብቑሩብ ቁራቦ ዝተዓስበ፣ ንጸሊም ከጻዕዱ ዝረብረበ፣ ጡጥን ሓጺንን ዘላገበ፣ ከዳዕ ደኣ እሞ ንዓኻ እንድዩ ዝቐረበ። ሓሶት ኣጸባቢቕካ ብግጥሚ፣ ካብ ደራሲ ጸሪኻ ናብ ጉድ ኣላሚ፣ ተደፊኑካ ሕማቕን ጽቡቕን ከይትመሚ፣ ናይቲ መጽነቲ ካብ ኮንካ ኸዳሚ፣ መጸውዒ ስምካ ይበል ሽዩጥ ብጥቕሚ። ሓቂ ቐቢርካ ሓሶት ብላዕሊ፣ ንጥበብ ጌርካ ኸውሊ፣ ንቐለም ከም ኩሕሊ፣ ኣጸባቢቕካ ስእሊ፣ ጠፋጢፍካ ምስሊ፣ መጋበሪ ናይ ቀታሊ፣ ሓኻኺ ቁስሊ። ሓቂ ኸይርአ ብሓሶት ትኽውሎ፣ ምስ እከይ ለጊብካ ንቕኑዕ ትንጽሎ፣ ንባርነት ኣሜን ኢልካ ትቕበሎ፣ ንሃመማ ንህቢ እዩ ትብሎ፣ በል ዝበሉኻ ትደግም ፓፓጋሎ፣ እኹል በጽሒ ተሓዝ ቬሎ። ግርም እባ ሓሶት ምቅብባል፣ ነገር ምምዝባል፣ ወለንተኛ ናይ ይሁዳ ኣባል፣ ጥዑም ከለካ ስቕ ምባል፣ ከይቀደምናካ ኢልካና ሓባል። ኣቤት መዐየሪ መዐቀኒ፣ ሃገራውነት መምዘኒ፣ ንዓማጺ ኸተሐጉስ ክንዲ ዝወኒ፣ ቦኾኽ ቦኾኽ ለቖታ ጥሕኒ፣ በትሪ ሃቡ ዘሕምቖለኒ። ኪኖቲ ትሓስቦ ትግምቶ፣ ናናሳዕ ትህውትቶ፣ ንሰማዒ ኸተሰሓሕቶ፣ ህዝባዊ እዩ ናትና ሕቶ፣ ዘይነቋርጾ። ክቡራን ተኸታተልቲ መደብና እምበኣረይ፣ እዛ ኣገዳሲት ግጥሚ ከም ገለ ናይ ገለ ፕሮብሌም ተረኺቡ ዝኾነ ኮይኑ እኹል ገይሩ ገሊጽዎ ኣሎ ነዚ ግናይ ስርዓት። እቲ ዝገርም ግን ኣነስ ንግሆ ንግሆ ተስየስ ዋእ እቲ ኣብ ኤርትራ ዘሎ ህዝቢ ይትረፍ እስኪ እቶም ተቓሊስና ነዊሕ ዓመታት ዝብሉ ጀጋኑ ናጽነት ኣምጺና ዝብሉስ እዚ ከዳዕ ኣዲስ ኣበባ ኸይዱ ክልተ ሃገራት እየን ኢሉ ዝብል ሓቂ ዘይፈልጥ ኩሉ ኣምሊስና ኢና ኣይከሰርናን ንስኻ ኢኻ ትመርሓና ወዘተ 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 ክብል ከሎ ስቕ ኢሎም ሰምዕዎ። እሞ ኸዓ ከምዚ ብዚ ሜድያ ንሪኦ ዘለና ነታ ውቅብቲ ከተማ ንኣስመራ ደዊኑ ዝወደቐ ኸየለዓል ዝፈረሰ ኸይጽገን እንታይ እዮም ቁሩብ ደንበር ኒሕ ወይ ደም ኣለዎም ዝብል እየ ኣነ ስጋብ ሕጂ መልሲ ዘይረኸብኩሉ ሕቶ። ኩሎም እቶም ደገፍቲ ህግደፍ ኣብዚ ኹና ውሽጢ ዘለዉ ርድኦም ደሎ እቲ ሃገር ኣበይ ትኸይድ ከም ዘላ ብሓቂ ዘሕዝን እዩ። ዝኾነ ኮይኑ ሃገርና ሃገርና እያ። ብጀካኣ ኸኣ መተካእታ የብልናን። ስለዚ ምስ ትኽተል ዜማ ኤልሳ ኪዳነ ክገድፈኩም እየ። ክቡራን ተኸታተልቲ መደብና፣ ገለ ሽግር ተረኺቡ ኣሎ ኣብዚ ናይ ኔት፣ ኣቢሎ ምስዳድ። ዝኾነ ኮይኑ እስኪ ካብዚ ምቕጻል ሓንቲ ክሳብቲ ኩነታት ናይ ቴክኒክ ጉዳይ ተረኺቡ ኣሎ። ሓንቲ ኣገዳስቲ ብናኦድ ዝተሰበለት ምስዚ ክብሎ ጸንሐ፣ ነዚ ኩሉ መፍትሒ እንታይ ንዝብል ምቅርራብን ምዝታይን ብሓባር ምስራሕን እዩ። ስለዚ ንቀራረብ እሞ ንደማመጽ፣ እንተዘይ ተደማሚጽና ግና ይብል ማለት እዩ። ኣብዚ እዋን እዚ ኤርትራውያን ኢሳያስ ውሑዳት መዳርኽቱን ገዲፍካ ባህግናን ክንበጽሖ እንሕልኖ ሸቶ ሓደ እዩ። እንተኾነ ግን ሸቶና ሓደ ክነሱ ናብ ምብጻሕ እንመርጾ ኣሰላልፋ ፖሊሲን ሜላን ይፈላለ ኣሎ። እዚ ኩሉ ናብ ሓደ ሸቶ ክንበጽሕ ዝተፈላለየ ኣገባብን ኣሰላልፋ ምሓዝና ነጸብራቕ ናይ ኩሉ መዳያት ብዙሕነትና እምነ መሰረት ኩርናዕ ንምብቃዕ ናይ ኣተሓሳስባን ብዙሕነትን ስለ ዝኾነ ጸጋ እምበር መርገም ኣይምኾነን። መርገም ዝኸውን እቲ ብዙሕነትና ኣብ ክንዲ እዚ ዘመልክዓናን ዝኸፈላፍለናን ናብ ዘድሊ ለውጢ ዝወስደናን ክኸውን እንከሎ እዩ ዝምዕርግ። ኤርትራዊ ውድብ ይኹን ሰልፊ ወይ እውን ካልእ ንለውጢ ዝተሰለፈ ህዝባዊ ዓቕሚ በበይንና ክንወፍር እንከለና ሓይልናን ኣድማዕነትን ከም ዝደክም ርዱእ እዩ። እዚ ንምጉዳል ከኣ ናብቲ እንደልዮ ከይንበጽሕ ቀንዲ ዓንቃጺ ኮይኑ እዩ። ብኣንጻር ሸቶ ሓደ ንሱ ከኣ ብወጽዓ ኣወጊድካ ራህዋን ምስፋንን ስለ ዝኾነ ናብኡ ዘብጽሓና ዓቕሚ ናብ ናይ ሓባር መድረኽ ክንድልብ ክንበቅዕ ናይ ግድነት እዩ። እዚ ኸኣ ብናይ ሓደ ውድብን ባህግን ጽቡቕ ድሌትን ጥራሕ ዝረጋገጽ ዘይኮነስ፣ ብእኩብ ድምር ናይ ኩልና ዓቕምን ረብሓዊ ስራሕ ቅሩብነት ኩልና ዝረጋገጽ እዩ። ከምቲ ብልቢ እንተ ሓዚንካ ንብዓት ኣይኣብን ዝበሃል፣ እንተ ደኣ ከነዕውቶ ንቃለሰሉ ዘለና ሸቶ ብልቢ ንህዝብና ራህዋን ከብጽሕ እዩ ኢልና ኣሚንናሉ፣ እቲ ዘዕውት መንገዲ ኣብ ኢድና ወጻኢ ክኸውን ኣይክእልን እዩ። ንሱ ኸኣ ኣንጻር ናይ ሓባር ጸላኢ ሓቢርካ ምቅላስ ዘረጋግጽ እዩ። ኣይኮነንዶ ናትካ ናይ ካልኦት ንሕና ኣብ ዘይንዓሞ ዝሕግዝ ዓቕሚ ኣብ ንጽበየሉን ዝውዕለሉን ዘለና እዋን ናትና ብሓባር ተሰሊፍካ ናይ ምስላፍ ዕዮ ገዛ እንተ ዘይገበርና ግና ዘሕትተና እዩ። ኣብ መሰረታዊ መዕርፎ ናይ ቃልስና ኣብ ዝተሰማማዕና በቲ ናይ ንምብጻሕ እንመርጾ መንገድታት ረቋሒታት ተረሓሒቕና ዓቕምታትና ግዜናን ከነባኽን ኣይግባእን። ከም ኤርትራውያን ጉጅለ ህግደፍ ንምውጋድ ዝተሰለፍና ሓይልታት ለውጢ ኣብ ዝተፈላለየ ዘሰማምዓና ካብ ዝፈላልየና ዘሰማምዓና ከም ዝበዝሕ ኸኣ ርዱእን ርኡይን እዩ። ኣብ ኩሉ መድረኻትና ነዚ ኢና ነንጸባርቕ ዝግባእ። እቲ ጸገምና እምበኣር ኣብ ክንዲ እቲ ዝዓበየ ዘሰማምዓና ነቲ ዝነኣሰ ዝፈላልየና ስለ እነተዓባብዮ እዩ። ካብዚ ከምዚ ዓይነት ዕንክሊል ክንወጽእ ኣብ ክንዲ ተመዓዒድናን ብዝተፈላለየ ማሕበራዊ ሜድያ ንፈታንን ንፈትንን ተቐራሪብካ ምድማጽ ናይ ግድን ከድልየና እዩ። እንተዘይ ተደማሚጽና ግና ኣይኮንዶ ብሓባር ተቓሊስና ኣንጻር ህግደፍ ከነድምዕ፣ እቲ ዘቀራርበና ምኽንያት እንታይ ምዃኑ እውን ኣብ መነና ከም ዘሎ ብንጹር ምርዳእ እውን ከጸግመና እዩ። ከምኡ እንተኾይኑ፣ ገለ መረሓቒኦም ዘይፈልጡ ግና ዘይራኸቡ ክንከውን ኢና። ክንቀራረብ እንኽእል ዝግብኣና ክነስና፣ ሎሚ ጎበና ሒዝና ኣብ ክንዲ ምድርባይ ተቐራሪብካ ምድማጽ፣ እቲ ክንክተሎ ዝግብኣና መሰረታዊ መፍትሒ፣ እናተቐራረብና እሞ ጉዳይ ህዝብናን ሃገርናን ነቐድም ሓላፍነታውያን እንተኾይንና፣ ነቲ ክንረሓሓቕ እንከለና ክንዲ ጎቦ ኮይኑ ዝረኣየና ፍልልይ ብሕድገት ምክእኣልን ተሰኒና ነወግዶ እሞ ሓደ ኮይንና ንመርሽ። ነዚ ዘይበቓዕና ኸኣ ብውሑዱ መፈላለዪ ኣውሒድና፣ መሰማምዒ ኣብዚሕና፣ ኣንጻር እቲ መርዛም ጉጅለ ህግደፍ ክንቃለስ እንኽእለሉ ኩነታት ምፍጣር ምኽኣለና። እዚ ኸኣ ፈተና ፈቲና ዋላ ጸሊእና ምእንቲ ህዝብን ሃገርን ከነድሕን ንምክልኻል ሕድገት ንቕድሚት ምዕዳው ግቡእ ቦታኡ ክንህብ እንተዘይበቒዕና ጥራሕ እዩ ክረጋገጽ ዝኽእል። ካብቲ ኣብ ብዙሕ ኣጋጣሚታት እንጠቕሶ፣ ብመንጽርቲ ኣብ ልዕሊ ህዝቢ ኤርትራ ዝወርድ ዘሎ ቀጻሊ በደል ግዜ የብልናን ዝብል እዩ። እዚ ማለት ግን ክንገብሮ ዝግብኣና ንኽንገብሮ መሰረታዊ ዘይኮነስ መህደሚ መንገድታት ምክትታል ዘይምኽኑን ግዜ ኣይንብላዕ ማለት እዩ። ክንድዛ ዘይንደልያ ግዜ ዘባኸናያ ናይ ህዝብና ሕሰምን መከራን ከኣ ይዛይድ ኣሎ። ሎሚ ከኣ እንሆ ብሰንኪ ዞባዊ ዘይርጉእነት እቲ ህጹጽነት ምውሓስ ለውጢ ኣብ ኤርትራ ዝያዳ ዓሪጉ በሲሉን ኣሎ። ንሕና ከኣ ኣብቲ ዝጸንሐ ንቡር ኣካይዳና ዝተዓጻጸፈ ክንስጉም ይግብኣና። ናብዚ ሕጂ ኣካይዳ ብፍላይ ድልዱል ናይ ሓባራዊ መቃለሲ ድልዱል መድረኽ ኣብ ምውናን በቲ ንቡር ቅልጣፈ እውን ክንስጉም ኣለናን ንስጉም የለናን። ከምቲ ለባማት እቲ ወዲ ሰብ ዝተዋህበ ግዜ ውሱን ስለ ዝኾነ ንጽልኢ ዘይኮነስ ንፍቕሪ ከነውዕሎ ይግባእ ዝብልዎ፣ ጉልበትናን ግዜናን ንህዝብናን ንሃገርናን ኣብ ዘርብሕ ጥራሕ ዘይኮነስ ተመሊሱ ኣብ ዘኽስር ከነውዕሎ ኣይግብኣናን። እቲ ተመክሮ መምህር እዩ ዝበሃል ክውሰጠና ይግብኦ። ነዚ ናይ ዘይምብቃዕ ሳዕቤኑን ክሳርኡን ክሳብ ክንደይ ምዃኑ እንመሃረሉ ብዙሕ ናህና ኮነ ናይ ካልኦት በዚ ሎሚ ንኸዶ ዘለና ዝሓለፉ ተመክሮታት እውን ንርኢ ኣለና። ክቡራን ተኸታተልቲ መደብና፣ ኣገዳሲ ዝኾነ ርእይቶ ናይ ናኦድ ብጣዕሚ ነመስግን። ስለዚ እስኪ እዛ ትኽተል ዜማ ከነጋብዘኩም። ዋ። ባጋ ናይ ቴክኒክ ፕሮብሌም ኣሎ ኣብዚ። ይቕሬታ ክቡራን ተኸታተልቲ መደብና። ገለ ናይ ቴክኒክ ፕሮብሌም ኣሎ። ክቡራን ተኸታተልቲ መደብና፣ እምበኣረይ ሃብታም ባህልና፣ ባህሊ ትግረ ናይ ብሓቂ ንስምዒትካ ዝሕድስ፣ ኤርትራዊ መንነት ከኣ ብንጹህ ብተራ ዝገልጽ እዩ። ካብዚ ምቕጻል እምበኣር፣ ክቡራን ተኸታተልቲ መደብና፣ ሕጂ ኸኣ ሓንቲ ንእሽቶይ ግጥሚ እንደገና ኣየናይት ወይ ምዕባለ። እዛ ቪድዮ እዚኣ ምናልባሽ ብስእሊ እተሰነየት ኣብ ፌስቡክ ኣላ። ኣየናይ እዩ እቲ ምዕባለ ዶ ዕንወት ዝብል ግጥሚ እስኪ ንስማዕ። ዕቤት ድዩ ዕንወት? ኣቤት ዕብየት! ኣቤት ዕብየት፣ ዕብየት ናብ ቁልቁለት። እዝስ ምስ ተጀሃርኩሉ ዶ ምስ ዕብየት? ዕብየት እወ ዘይተረኸቦ ዓወት። ጉዕዞ ኮይኑ ብእግሪ ጉያ ጉያ፣ ኣክንዲ ብኣምቡላንስ ምስ ሓመምካ ብዓረብያ። ተሽከርከርቲ የለዋን ባዶ ተሪፉ ጽርግያ። ኣይ ዕብየት፣ ሃገርና ድኽነት ተደርብያ። ቃንዛ ዕብየት ኣባና በጺሓ ንኢሳ፣ ኣባና በጺሓ ተደቑሳ። ግዜ ጀት ነፈርቲ ኣባና ግን ብኻረሳ። ሓደ ክፍለ ዘመን ንድሕሪት ሃገር ተመሊሳ። ኣንቱም ትሰምዑ እሞ ስምዑ፣ ናይ ሓቅን ርትዕን ከኣ ተጸግዑ። ዕንወት ኣይኮነን ዓወት፣ ዕቤት ኣይኮነን ዕንወት። ስለምንታይ ኢና ብነብስናን ብሃገርናን ንጻወት? እታ በዓልቲ ክልተ ዓበይቲ ወደብ፣ ንእሽተይ ሃገር ምስ ዝበዝሓ ሃገራት ትዳወብ። ኣክንዲ ባሕርታት ዝንሳፈፍ ዓበይቲ መርከብ፣ እታ ፋጣን ጃልባ እኳ ኣብቲ ቦታ ዘይትርከብ። ኣብ ፈኸራን ጃህራን ዝዓስከረ ስርዓት፣ ህንጻ ሃገር ኣይናቱን እዩ፣ ኣይፈቅድን እዩ ልምዓት። ኣብ ኩናት እዩ ተሓቢኡ ዝነብር፣ ነቲ እከይ ተግባራቱ ክቐብር። ደስ እዩ ዝብሎ ናይ ህዛብ ዕግርግር፣ ፍቕርን ስኒትን ገዲፉ ህኮት እዩ ዘፍቅር። ኣብየት ዕብየት፣ ኣብየት ዕብየት፣ ዕብየት ናብ ቁልቁለት፣ እዝስ ምስ ተጀሃርኩምሉ ዶ ምስ ዕብየት? ዕብየት እወ ዕብየት ናይ ሕንከት፣ ሃገር ናብ ህልም ዝበለ ጸድፊ እንዳጸደፈት። መንገዲ ባቡር ብውሽጢ መሬት መሬት ዝሰግር፣ ነዊሕ ጉዕዞ ካብ ናብ ዘሕጽር። ጉዕዞ መራክብ ጃልባ ምስ ወጻኢ ዘራኽባ፣ ጉዕዞ ሰማይ ብነፈርቲ ዝበጽሓን ዝኸዳን ናብ መዓልቲ። ነዚ ስኢንናዮ፣ ነዚ ስኢንናዮ ንነብር ኣለና ንምነዮ። ጉዕዞ ዕቤት ብሓቂ ክንዲ ንህዞ፣ ጉዕዞ ዕንወት ኮይኑ ናትኩም ምህዞ። ዓለም ተሽከርከርቲ ረሲዓ፣ ተሽከርከርቲ ሰማይ ድሮላ ሰኒዓ። ካን፣ ካን እዚኣ ኮይና ናይ 30 ዓመት መብጽዓ። ሃገረይ ሃገር ሊቃውንቲ ሓሪሶም ዝበልዑ ናይ ሕርሻ ተመራመርቲ። ሃገረይ ሃገር ተባዓት ተቓሊሶም ዝስዕሩ ዘይደኑ ንፉዓት። ሕጂ እንደሞ ፈጢርኪ ሊቃውንቲ ክፍኣት፣ ጽቡቕኪ ዘይፈትዉ ናይ ምፍጣርኪ ቀናኣት። ብጀካ ዕንወትኪ ናብ ዕቤት ሓሳዳት፣ ኣይመርሑ ኣይምርሑ ናይ ኩናት ፋሉላት፣ ኣይምህሩ ኣይመሃሩ ዘየቑጽሩ ፊደላት፣ ካብ ዕብየት ናብ ዕንወት ዝቀዳደሙ እኩያት። ሃገረይ ሃገረ ሊቃውንቲ ሓሪሶም ዝበልዑ ናይ ሕርሻ ተመራመርቲ። ሃገረይ ሃገረ ተባዓት ተቓሊሶም ዝስዕሩ ዘይደኑ ንፉዓት። ሕጂ እንደሞ ፈጢርኪ ሊቃውንቲ ክፍኣት፣ ጽቡቕኪ ዘይፈትዉ ናይ ምፍጣርኪ ቀናኣት። ብጀካ ዕንወትኪ ናብ ዕቤት ሓሳዳት፣ ኣይመርሑ ኣይምርሑ ናይ ኩናት ፋሉላት፣ ኣይምህሩ ኣይመሃሩ ዘየቑጽሩ ፊደላት፣ ካብ ዕቤት ናብ ዕንወት ዝቀዳደሙ እኩያት። ኪዳነ ተስፋ። ክቡራን ተኸታተልቲ መደብና፣ እምበኣረይ እዚ እቲ ኣብ ሃገርና ዘሎ ህልው ኩነታት ናይ ብሓቂ ንድሕሪት ተመሊሳ ከም ዘላ ሃገርና ብስእሊ እተሰነየ እዩ። ኣብ ፌስቡክ ኣቲኹም ክትረኽብዋ ትኽእሉ። ስለዚ ካብዚ ምቕጻል እስኪ እንተ ደኣ ሰሪሓ ክፍትና እዛ ናይ ኤልሳ ኪዳነ ሃገረይ ትብል። ክቡራን ተኸታተልቲ መደብና፣ እምበኣር እዛ ምቅርቲ ዜማ ናይዛ ሓፍትና እወ ክኸውን እዩ፣ ዘይከውን ነገር የለን። ዝኹሉ ወጽዓ ንጹህ ደም ዝፈስስ ዘሎ ኸዓ ዝጭቀን ዘሎ ህዝብና ክወግሓሉ እዩ ሓደ መዓልቲ፣ ተስፋ ዘይምቑራጽ ጥራሕ ብምባል ናይ ሎም መደብና ኣብዚ ክንዛዝም ኢና። ክሳብ ዝመጽእ ቀዳም ብሓድሽ መደብ ንራኸብ። ሰናይ ቅነ ምባል ንፋነወኩም። ሰጊርናዮ እንዲና ሱባኤ ኣቲና።